መጀመርታ ነቶም ነዚ ዕለት እዚ ክትጽበይዎ ዝጸናሕኩም 34 ዙርያን 12 ኮርስ ማሞስን ፈጻማኹም ትርእዩሉ መዓልቲ ምብቃዕኩም ዮሃና ክብለኩም ከለኹ ደስ ዝብለኒ። ካልኣይ፣ ፖሊሲ መንግስትን መደብን ኣብ ከርሲ መሬት ሳዋ ኮይኖም ዝዋስኡ ኣዘዝትን ኣመሓደርትን መምሃራን ዋርሳይ ይከኣሎን ማሞስን ፍረ ጻዕርኹም እንቋዕ ኣርኣየኩም። ስለቲ ዝገበርኩሞ ነዚ ዜጋ እዚ ምሉእ ዜጋ፣ ናይ ፍልጠት ዜጋ ብኹሉ ጎናዊ ምዕባሌታት ክኸውን ዘርኢኹሞ ጽንዓት፣ ትብዓት፣ ምቕሉልነት ኣዝየ ከመስግነኩም እፈቱ። ብምቕጻል ክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ነዚ ዕለት እዚ ኣመልኪቱ ቃሉ ከስምዓና ብኽብሪ ይዕድሞ። ዝኸበርክንን ዝኸበርኩምን ተመረቕቲ 34 ዙርያን 12 ዙርያ ማሞስን፣ ዝኸበርክንን ዝኸበርኩምን ወለድትን ኣለይትን ሳዋ ምስ ዕዱማት። ፈለማ ንኹሎም ተመረቕትን ወለድን ዮሃና እንቋዕ ኣሐጎሰኩም። ንኣለይትን መምህራንን ሳዋ ኸኣ ልዑል ምስጋና። 34 ዙርያ ካብ ዝሓለፉ ዙርያታት ናታ ፍሉይ ሕላገትን ዝኽርታትን ፍሉይ ኣብ ዓለም ዝተኸስተ ለበዳ ኮሮና ብዘይካቲ ዘኸተሎን ገና ዘኸትሎ ዘሎን ህልቂት ንደቂ ሰብ ናይ ተበራበር ደሃይ እዩ ነይሩ። ንብዙሓት ብሰብ ፍሉይ ረብሓ ዝጋውሑ ወይ ክጋውሑ ዝጸንሑ ከም ንቡር ዝተወስዱ ዘይንቡራት ኣምራትን ክብርታትን ናይ ሓዊ ፈተነ እዩ ነይሩ። ካብኡ ዝውሰድ ትምህርቲ ኸኣ ዕቱብ ምርምርን መጽናዕትን መኣረምታን ዝሓትት እዩ። ብተመሳሳሊ ምስ ለበዳ ኮሮና ብሃነፍነፍ ክዓኑ ዝጸንሐ ባህርን ጸጋታቱን ኣብ ክሊማዊ ገልበጥበጥ ኣስዒብዎ ዘሎ ሃስያ እውን ተወሳኺ ደሃይ ተበራበር እዩ። ለበዳ ኮሮና ብተዛማዲ ምስ ኣብ ጎደቦናን ዓለምን ዝጥቀሱ ኣሃዛት ቅዝፈት ንእሽቶ እዩ ክበሃል ዝከኣል እኳ እንተኾነ፣ ዝነዓቕ ግን ኣይነበረን። ምስ ኩሉ ጸጋ ሰብና ንምስሳን ብድሩት ዓቕምታት ሓኾት ንብለሉ መደባት ትምህርቲ ብሰበብ ለበዳ ኮሮና ዝወረደ ዕንቅፋትን ምጉታትን ሃስያን ግን ዝኸበደን ዘተሓሳስብን እዩ ነይሩ። ኣብ ውሽጢ ለበዳ ኮሮናን ህዉጽ ክሊማን ዝተኸስተ ጩራ ወይ ጸርጊ ሰላምን ምስ ኩሉ ንወለዶ ምሉእ ዘርኣናዮ ትዕግስትን ጻዕርን በሸቀልቲ ወያነ ዝተኣወጀ ኲናትን ዝተፈነወ ዓንዳሪ መጥቃዕትን ዳርባ ሚሳይላትን ካልእ ደሃይ ተበራበር እዩ። ናይ ርእሰ ምክልኻል ሕጋውን ሕልናውን መሰልና ንኸይንጥቀም ንምስንባድና ዝተኻየደ ወይ ዝካየድን ሕሱር ኣሰይጣኒ ደዋኒ ፕሮፓጋንዳ ሓሶት እውን ካብቲ ገበን ዝያዳ ዘስደምም እዩ ነይሩ። ካብ ደሃይ ተበራበር ለበዳ ኮሮናን ክሊማዊ ነውጽን ዓንዳሪ ተጻብኦን ዳግም ዝተረጋገጸልና ትምህርቲ ሃገራዊ ኣገልግሎት ብሩህ እዩ። ርግኣትን ሰላምን ኮነ ራህዋን ጣዕምን ዝስርሓሉን እምበር ሎቶርያ ኣይኮነን። ድሕሪ ናይ ፍርቂ ዘመን ዓለቑን ኲናትን ዕንወትን ካብ 1941 ክሳብ 1991 ምስ ድሩት ጸጋታትን ዕድላትን ቀጻሊ ተጻብኦታትን ሓርነትናን ልኡላውነትናን ሓሊና ናጻ ሃገር ክንሃንጽ ዝተበገስናሉ ጉዕዞን ዝተኸተልናዮ ሕንጻጽን ህያው ምስክር እዩ። በጋጣሚ 34 ዙርያ፣ 12 ዙርያ ማሞስን ምስ ፍሉይ ሕላገታቱ ንቐጻሊ ምረሻና ዝህልወና ሓበርቲ ክብርታት ወትሩ ከይተዛነና ትኩራትን ድልዋትን ቅድምን ልዕሊ ኩሉን ከኣ ከይተሓለልና ዓየይትን ኣፍረይትን ምዃን እዩ። ንኮሮናን ካልኦት ለበዳታትን ብዝበለጸ ንምምካት ጥዕናዊ ብዝና ምሕያል፣ ክሊማዊ ሃውጺ ንምምካት ዝቐየስናዮ ናይ ማይ ፕሮግራማትና ዓጸፋ ምስፋሕ፣ ብሰበብ ለበዳ ኮሮና ተመዛቢሉ ዝበኾረ ትምህርታዊ መደባትና ኮነ ዝተኸስረ ዕድል ንምምላስ ዓይነታዊ ክለሳን ምትዕራይን ምግባር እዩ። ን34 ዙርያ ሃገራዊ ኣገልግሎትን 12 ዙርያ ማሞስን ደጊመ ዮሃና እናበልኩ፣ ፍልጠትን ክእለትን ተመክሮን ንምድላብ ብዘይ ምዝናይ ጸዓሩ። ሓበንን ክብርን ንሰማእታትና፣ ዓወት ንሓፋሽ።